بناي حدا معلتي ركب زتفترة أجميو كابت وليدة زعبة خلو خبابي بسرح مخنيات عدي سبب خيدة انت نبر تماهيرة عرسي زخ السرح حيزة بهوت زتدرخة صنو أمنت زتمسرة حدار كيرا كنبريو سنبرد ليتي صنبوق سرح يزلني تساخي إلايو تمحيرة زرخبكو سرح دليتي سلسنبرة أجبتي نيرة ناي إيكونومياوي أجم يبلين أبترف ساعتي أما حبراو ميديا ينطفيا حدش تنجرات بتدقاقامي يتكعن بركت زبلو تختاتلتون نيرومني عسيم صبقات حساباتن حنزتي رئيتواتاتن زلقسو لي أمنا بزوحات يوم كاب سرحي وطا أزلو ترف ساعات أما حبراو ميديا تشخيلي يزوعل سبعو حاجزات مزهب ناي زي منقستاوي تكالية تقوطيرة السرح أبترف أوان مس مسارحتين محازوتين شاهبوني لنا كنتصوت كنرخب انتلنا موبايلي إننا نخاخ أخو ولفت محبرون ميديا مخواني سلسفلتو موبايلي بمحداك مسانا أخت تصوت ديكون كلمة إخي كساب زبلوني خاون نبركو برقز مفزحت أجزاء كتتصوت تقوات إركا موبايل كاترح تمسيت كان دحر نتسب أقلبو زيت قبر اللوخينكا بغليلو كدبرو يخقليو أنا دما أزيز أقمنيروني سبن تزارباني كل شاب كيسم أخوه نافتي أم موبايلي زريقو طرح تقرتي قبر بخمزة أوايي بزوحات محاسوتي كنت أوات أي عدمونن سنبرو حدا أوانجن استفلي نقرقات أمني إزز نقرقكم زانتا أسيو مدنقزن مسدممنيو مس محاسوتي كم تلومود فرقو قوني كوينة اند علالكو خلخو كاب حدا ودز تزحفة مال اختبات حني أنا دما زتوسنا رئي أب جزاي بمخاد بزقبع عن بابكو أسرار بقو كات زبلن قلت النبرة حدار زما خلا ركب كهلونا يزدلي نسخد ما دليت كي خصاب كات علي انت دا أخوينو كنت تعاتات ونخلينا بمعال تفعلت أني أما حبراو ميديا مال اختقمت اللي كم زعينت كنعن على ما زلو ود تبعتي أبزح زلنا يو أوان مركب سلس خبج أسراربو أسانيئ كأمني كعلكون أنت يفلت نصبقي كخوني خليو سأن من اللزاب زد أفق الدل كي يحلو كتقمل ليلة بمحساب أنت يتقمل لو إلى كالسراربو قتسألكو زربانا كم متصحف سجيو بفيديو من رخاب كم زندابلنا اندات سقاقرة دحر مخاج بحرياتنا دليتاتنا كن النابب سلزخ على بقليلو كلام دو جمركو أبت فيديو مسرع أخوه بالتعامل نافت أخوه خدكو كم معلتنا معلت دمع سنبرا نتسفع إنه السخمت كأمنون سربون حساباتون كمست أن نجمرة أما حبراو ميديا إن أتخو نخرخبو دمع والف حزني كفتم كلهم زتححفو من زرخبو من أودات ستفاليو خوينو رخبكو نخرخبو تحنتخو ناتي دليتري ودمع بقولتو فتقواتيرنا نخن الرخب قبرة برقز بعكال مسرخبكو السراربو سنة سرعاتو نقوال نستيتي زلو أتحزع تصبايو ملكو كل خناتاتو السيفة تخوه أسس نايبا حق ناتين تزخوان اللي إلى بوشت أيضا من نخوه حدا معلت تراخيبنا كنت صوت مسامسنا قزانا خن كيجن تنبل حدا حساب قرب اللي قزاي مكينا زخوون بوتا سلسي بلو أنا مكيناي نام محدرية هوتيل كوس دامو دحر ناخ قزا خبز حكية سلسي حبيرنا نخير بمال هيزوني نافت هوتيل كدا أفتش ساعات بزنبرني لوحات كنعنان أمينة يوصل سنبركو الشيلا مسؤ خدكو بفتوة بدليتن بقرحنين جاف بزيحو سلا سنبرا هماق كقبرني يوسف الحساب فتسومي نبرنن نافت هوتيل مسقاتنا كن زي تتأبخو وخونا أفت هوتيل زبالو مسبتحنا نام مدك أسأتيو بمعزعو
ግርሕነተይን ቅንዕናይን ተጠቂሙ ክብረ ንጽሕናይ ክስእን ብምግባር ኣብኡ ገዲፉ ንኸደ ዋላ እንተለመንክዎ ክሰምዐኒ ኣይከኣለን ኣብ ልዕለይ ጉልበቱ ተጠቂሙ ጾታዊ ዓመፅ ፈጸመለይ ነዚ ወዲ ክኣምኖ ዝገበረኒ ቃላት እዩ ዝነበረ ንሓዳር ንቁም ነገር እምበር ንዘይረብሕ ነገር እንተኾይኑ እንተዘይንቀራረብ ይሕሸና ኣነ ንቁም ነገር እየ ዝደልየኪ ዝበለኒ ዝነበረ ወድስ ቁም ነገሩ ይትረፍሞ ተስፋይ ጸልሚቱ ብናይ መጻዓ ዕድል የተጻወተ ክብረይ ካብ ዝባነይ ገፊፉ ኣብ ጭቃ ኣዘኾ ቅድሚኡ ምስ ብዙሓት ወዳት ሻሂቡን ተባሂልና ድሌቶምን ድሌተይን እንድሕር ዘይተራኺቡ ብሰላም ተረዳዲእና ኢና ንፈላለ ዝነበርና እንተዘይኮይኑ ቅድሚኡ ዝነበረኒ ህይወት ኣነ ብዝደልያ መንገዲ መርሓ ስለ ዝነበርኩ ብቐሊሉ ንወዲ ኢደይ ዝህብ ዓይነት ጓል ኣይነበርኩን እቶም ዝቐርቡኒ ቀልጢፎም ንጾታዊ ርክብ ንኽሓቱን እውን ዝደፍሮ ይነበሩን ድሌት ዋላ እኳ እንተነበሮም ግን ብቐጻልነት እንተደኣ ዘይኮይኑ ኣይቅበሎምን ዝነበርኩ ይኹን እምበር ዝፈራሕኩዎ ይተረፈን ዝሓሸ ሰብ ረኺበ ኣብ ዝበልኩሉ ሰዓት ክብረይ ብዘይተጸበኽዎ ሰዓትን መንገድን ክስእን ተገደድኩ እዚ ጸገመይ እንተካፍለኩም ንምንታይ ከ ብቐሊሉ ኣሚንኪዮ ሸኲልኪ ኢኺ ቀሲልክ ተረጋጊእኺ ክትርእዮ ነይርኪ ከም እትብሉኒ ፍጹም ኣይጠራጠርን ይርድአን እዩ ይኹን እምበር ኣነ እውን ንኹሉ ተግባራተይ ጥፍኣተኛ ከም ዝነበርኩ ዓርሰየ ዝወቅስ ናፍቲ ሰብ ዘይረኽበሉ ቦታ ንኡ ጥራሕ ኣሚነ ክኸይደ ይነበረንን ካብ ኩሉ ዝያዳ ዝተሰምዐኒ ግን ኣብ ልዕለይ ምንም ዝተፈጸመ ነገር ከምዘየለን ምንም ከይመሰሎ ከምዘይፈለጠን ብምዃን ስልከይ ብሎክ ገይሩ ሙሉእ ብሙሉእ ዓፂው ዳሃዮ ጥፍአ ብሂወተይ ሓዘንኩ ሓደ መዓልቲ ምስ መሓዛይ ክንጻወት ናብ ሓደ መዘናግዒ ተቋጺርና ክሳብ እትመጽእ ኮፍ ኢለ እቲ ዘታለለን ወዲ ፎቶኡን ዝልእኸለይ ዝነበረ ቪድዮታትን ገሊኡ ብሕርቃን እንዳጥፋእኽዎ ካሊእ እናዓለሽኩ እንዳሓለኹ ሓንደበት እታ መሓዛይ መጸት ኣጋጣሚ ሰላም ክትብለኒ ኣብቲ ሞባይለይ ፎቶ ናይ ተወዲ ረአየት ኣንቲ እዚ ደዓ ኣበይ ትፈልጥዮ ኢላ ሓተተትኒ ብፌስቡክ ኢና ንፋለጥ ብማል እቲ ነገር ከጣፍኦ ሞከርኩ ግና ድማ ኣይከኣልኩን ኣበይ ከም እትፈልጡ ሓተትኩዋ ንሳ ድማ እዚ ደዓ ፀረ ጓላት እንድዩ ንሓዳር እየ ዝደሊ እንዳበለ ክንደይ ዋልድ ከይፈለጥኦ ኣታሊልዎን እዩ ምስ በለት ርሑቕ ኣይትኺዲ ኣብ ዘለኹልኪ ኣነ ሓንቲ ካብኣተን እየ በልኩ ብሓሳበይ ንሳ ድማ እንታይ ደኣ ኮይንኪ ስቂልኪ ንዓኸ በፂሕክ ድዩ መሓዛይ ኢላ ክምስ በለት ብቐሊሉ ዘይድፈር ግዲ መሲልዋ ኣነ እውን ክምስ በልኩ ውሽጢ ሕሩር ኮይነ ኣበይ ከይርከብ መንበሪኡ ትፈልጥዮ ዶ ትኾኒ ምስ በልኩ ሓንቲ ቤተሰባ ከምኡ ገይሩ ኣታሊሉ ዓሚፅዋ ከም ዝተሰወረን ኣፍቲ ክርከቦ እዩ ዝበለቶ ቦታ ብሓባር ኮይነን ጠይቐን ክረኽብኦ ከም ዘይከኣላን ብዙሓት ተዋልድ ከም ዝሓሰየን ገሊአን ከእስርኦ እንተዘይኮይኑለን ድማ ሰብ ገይረን ከቐጥቅጥኦን ከቕትልኦን ክንደይ ዒዋለ ከም ዘዋፈራን ዝደልይዎ ዓይነት ገንዘብ ክኸፍልኦም ዝኽእላ ደቂ ርኹባት ስድራ ዋልድ ከም ዘለዋን ግን ክሳብ ሕዚ ኣይረኸብኦን እንተረኺብናዮ ስልክ ሓዛ ኢለን ነታ ግዳይ ዝኾነት ቤተሰባ ከም ዝሓብኣን ናብ ሕጊ ከም ዘብፅሕኦን ግን እቲ ዝጥቀመሉ ስልክ ይኹን እቲ ዝፍለጠሉ ስም ቀይሩ ስለ ዝጥቀም ክርከብ ኣይትኽኣልን ኣብ ሓደ ቦታ ከም ዘይነብርን ተግባሩ ስለ ዝፈልጥ ሓንቲ ዘታለላ ጓል ሔዋን ክተእስረኒ እያ ዝብል ስግኣት ስለ ዘለዎ ዝተፈላለየ ቦታን ስልክን ከም ዝጥቀም ነገረትኒ ግዜ ነውሕ እምበር ናበይ እኳ ኸየምልጥ ክፉእ ዝገበረ ናይ ኢዱ ኸይረኸበ ኣይቐርን ኣነ ግን ዘሕስበኒ ንምንታዩ ሓደ ወዲ ብሓዳር ካብ ልቡ ንዘይምነያ ጓል ሔዋን ኣታሊሉ ህይወታ ዘመሰቅለላ ብቕንዕና ዝቐረበቶ ጓል ሔዋን ህይወት ዘመራስሕ ንጊዜያዊ ስምዒት ክብል
ድሌት እታጓል ሂዋን ንጎነ ገዲፉ አበሰላ አምሮ ዘንብራ በሐቂ ከይሓባእኹ ዝዛረበኩም እትወዲናተይን ተዝኸውን ኢለ ተመነዮ ነይራያ ዘውረደለይ ክፍዕ ግን ከቢድ እዩ ወዲ ደሊኒ ዘይኮነስ ብኸመይ ደሊኒ ኢልና ክንሓትት ይግባእ ብዙሕ ግዜ ሂበ ክፈልጦ ዘይምኽኣለዩ እትጸገም ኩሎም ተባዕትዮ ከምኡ ኮይኖም ተረኣዩኒ ዝነበረኒ ጽቡቕ ቅርርብ ክበላሾ ክኣለ ንሓዳር ንቁም ነገር ዝኸውን ወዲ ኣይሰኣንኩን ነይረ ግን ኣነ ዝመረጽክዎን ኩሉ ኣነ ዝደልዮ ዓይነት ወዲ ክሳብ ዝረክብ ከማረጽ ክብል ብደጋዊ መልክዑን ጥዑማት ቃላቱን ተታሊለ ዕድመ ልክዐይ ተጠንቂቐ ዝነበር ኩሉ ዝኣክል ኣብ ሓንቲ መዓልቲ ብሓንቲ ቅጽበት ህይወተይ ተበላሽወት እዚ ማለት እቲ ዘብፅሐለይ ግፍዒ ሓስዩን እምበር ክሳብ ዚ ዕድመይ ድንግል ክኸውን ዝጽበየኒ ብዙሕ ሰብ ኣይነበረን ዕድመይ ዓባይ እየ ስለዚ ዝሓቱና ወዳት ሕሉፍ ዓርኪ ክነብራ ይኽእል እዩ ኢሎም ዝግምቱ እምበር ገና ርክበይ ጀመረትን ኢሉ ክግምት ዝኽእል ኣይነበረን ኣብ ትምህርቲ ልዑል ትኹረት ስለ ዝገብር ዝነበርኩ እቲ ህይወት ከየስተማቐርኩዎ እየ ሓሊፈ ነይረ ኮይኑ ግና ተመርዔ ተደርዔ ዳስ ተተኺሉ ብወለደይ ተመሪቐ ናብራይ ምግባር እዩ ዝነበረ ድሌተይን ትምኒተይን ግን ክብረ ንጽሕናይ እዚ ዝበሃል ተዘክሮ ፍቕሪ ዘይብሉ ብናይ ሓንቲ መዓልቲ ተጓንፎ ንምዝራቡ ብዘስካሕካሕ ዛንታ ኣሕለፍክዎ ኣብ ልዕሊ ወዲ ከምዚ ኸማይ እምነት ኣሕዲራ ብፍትወት ሰኺራ ብቑኑዕ ልባ ዝቐረበት ሓላል ጓል ሂዋን እዚ ዝኣክል ጸግዒ ጭካነ ምፍጻም ንሱ ኸይኣክል ድማ ፈጺሙ ከም ዘይፈልጠኒ ንበይነይ ስቃይን ጭንቀትን ፈጢሩ ንባዕሉ ግን ቀሲኑ ምንባር ዝምነ ወዲ ዘሎ ይመስለኒ ነይሩ ይኹን እምበር ኣነ ንኻልኦት ኣዋልድ መምሃሪ ክኸውን ስለ ዝተደልየ ኣባይ ዝበፅሐ ይመስለኒ እዚ ጸገም ደቂ ኣንስትዮ ኣሕዋተይ ካባይ ተመሓራ ብማሕበራዊ ሚድያ እትፈልጥኦ ወዲ ኩነታቱ ከይፈለጥክን ኣይትቕረብኦ ሰብ ቃላቱ ጥራሕ ኣይትእመና እምነት ምስ ነዊሕ ግዘን ተጻውሮን መስዋዕትን እዩ ዝሓትት ኩሉ ብቀደም ሰዓብ ምስ እትኸዶ ንጣዕሳውን ኣይትበጽሕን ከምዝናተይ ግን ተጣዒስካውን ዝእርነበ ኣይኮነን ፍቕሪ ብግልጽ እንተኾይኑ እምበር ህቡእ ምስ ዝኸውን ዘይተረአየ ጉድ ሂዙልካ ይዝመጽእ ሰብ ሓገዝ ኣብ ዘይትረኽበሉን ዘይትፈልጦም ቦታ ምርካብ ከምዝናተይ ትርፉ ንምርካብ ኣይትሸኩላ ካብ ሓንቲ ናይ ዝጸገም ኣካል ዝኾንኩ ሓፍትኽን ሰላም ሰላም ናይ ማኪ ሚድያ ተኸታተልቲ ንሎሚ ሂዘልኩም ቀሪበ ዝነበርኩ ዛንታ ነዚ መስል ነይሩ ናይ ሎሚ ዛንታና ኣብ ሓቀኛ ዛንታ ዝተመርኮሰን ደቂ ኣንስትዮ ኣሕዋትና ክትመሃራሉ ተባሂሉ ዝቐረበን እዩ ነዚ ዛንታ ትሰምዕዎ ዘለኹም ደቂ ተባዕትዮ እንተደኣ ኮይንኩም ናብ ኩለን ደቂ ኣንስትዮ ንኽበፅሕን ካብዚ ዛንታ ንኽመሃራሉን ሼር በሉለን ኣብዚ ቻናል ሓሳብ ርእቶ እንተደኣ ሓሊኩም ኣብ ናይ ኮመንት መጽሐፍ ቦታ ሓሳብ ርእቶኹም ክትገድፉልና ትኽእሉ ኢኹም ነዚ ቻናል ሓደሽቲ እንድሕር ሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካዕ ናይ ቻናልና ናይ ወትሮ ተኸታተልትና ክትኾኑ ንላቦ ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጽናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ